سلام كميكانيكم زخبركم تكتاتلتي مدبات كومشتاتو تيوب نلوم سوني تشعتن حسخل التشحن أسران حدن زي تدالو تحستو فتساميتات سبورت حيزلكم أب مسمر ترخي بلقو فلمارستاتم أولمبيك توكيو جابان تزازي محبرات منكسات أمريكا كم كل جزي بزو سدتو مدالياتات تسبل للم تبقاتات بارسيلونا نميسينا بپي اي جو غي سقاقر ترعانهم يغربو خمزلو تقليتم ሉካኩ ካብና ብን ክለባት ንኽሰጋገር ብዝተኸፍለሉ መጠን ገንዘብ ኣብ ዓለም ኣብ ቀዳማይ ተርታ ክስራዕ እዩ ዝብልን ካልእን ትሕዝቶታት ኣለና ንክትታልኩም ብኽብሪ ዕድም ውድድራት ኦሎምፒክ 2020 ቶኪዮ ጃፓን ትማሊ ብኽብ ዝበለ ማዕር ክዛዘምን ከሎም ብድምር መዳልያታት ሕቡራት መንግስታት ኣሜሪካ ጸብለል ኢላ ኣብዚ ናይ ሎም ዓመት ናይ ኦሎምፒክ ውድድራት ሕቡራት መንግስታት ኣሜሪካ ከም ዝሓለፈ ዓመታት ኣብ ናይ ኣትለቲክስ ውድድራት ዓብላሊ ብቕዓት እኳ እንተዘየን ፀባረቐት ኣብ ናይ መወዳእታ መዓልቲ ኣብ ኩዕሶ ሰኪዕትን መርበብን ናይ ደቂ ኣንስትዮም ወርቂ መዳልያ ምስ ወሰደት ነታ ብወርቂ መዳልያታት መራሒት ኮይና ዝቐነየት ቻይና በሊፃ ኣብ ቀዳማይ ተርታ ተሰሪዓ ሕቡራት መንግስታት ኣሜሪካ ብድምር 113 መዳልያታት ክትወስድን ከላ ካብዚ 39 ወርቂ 41 ብሩር 33 ድማ ነሓስ እዩ ኣብ ካልኣይ ተርታ ዝተሰርዐት ቻይና ና 38 ወርቂ ክትወስድን ከላ 32 ብሩር 18 ሓስ ብድምር 88 መዳልያ ኣብ ሳልሳይ ተርታ ዝተሰርዐት እንጋዲት ሃገረ ጃፓን 27 ወርቂ 14 ብሩር 17 ነሓስ ብድምር 58 መዳልያታት ኣጥሊቓ ተሳተፍቲ ሃገራት ኣብ 2024 ኣብ ፓሪስ ፈረንሳ ክራኸባ ብምቁፃሬን ብሰላምን ብወግዕን ውድድራትን ፈጺመን ጠበቃታት ስጳኛዊት ጋንታ ባርሴሎና እቲ ምስታ ጋንታ ውዕሉ ከናውሕ ዘይከኣለ ሜሲ ናብ ፒኤችጂ ንኸይሰጋገር ጥርዓኖም የቕርቡ ከም ዘለዉ ተሓቢሩ ጠበቃታት ናይዛ ጋንታ ፒኤችጂ ንሕጊ ርትዓዊ ፋይናንሳዊ ውድድር ብዝግባእ ተኽብሮ ከምዝየላ ብምግላጽ እዮም ናብ ኤውሮጳዊ ቤት ፍርዲ ጥርዓኖም ኣቕሪቦም ዘለዉ እዛ ጋንታ ነቲ ሓድሽ ውዕል ከተፈርሞ ዘይከኣለት ሜሲ ስለምንታይ እያ ናብ ፒኤችጂ ከይሰጋገር ትዕንቅጾ ዘላ ዝብል ሕቶም ካብ ብዙሓት ወገናት ኣብ ዝቐርበሉ ዘሎ እዋን እታ ክለብ እቲ ብሉእ ተጻዋታይ ኣብ ኤውሮጳዊ መድረኽ መወዳድርታ ናብ ዝኾነት ክለብ ክሰጋገር ስለ ዘይደለየት እያ ኣብቲ ጉዳይ ኢዳ ተእቱ ዘላ ሓደ ካብ ጠበቃታት ባርሴሎና ብሩኖ ብራንኮ ኣብ ማሕበራዊ ገጽ ትዊተር ነቲ ናይ ጋንቱ ክሲ ወግዓዊ ገይርዎሎም ብመንፅር ምጥሓስ ሕጊ ርትዓዊ ፋይናንሳዊ ውድድር ፒኤችጂ ካብ ባርሴሎና ዝኸፍአ ፋይናንሳዊ ሰነዳት እዩ ዘለዋ ኣብ 2019-20 ናይ ፒኤችጂ ናይ ዶሞዝ መጠን ካብ ሓፈሻዊ ኣታዊታታ 99 ሚእታዊት እዩ ነይሩ ናይ ባርሴሎና ግን 54 ሚእታዊት ስለዚ ነቲ ዝበለፀ ተፃዋታኢና ናብታ ብቐደም እውን ሕጊ እትጥሕስ ዘላ መወዳድርትና ክሰጋገር ፍቓደኛታት ኣይኮናን ኢሉ ማንቸስተር ዩናይትድ ነቲ ብኢንተር ሚላን ተጠሚቱ ዘሎ ኣጥቃዒ ኣብ ፈረንሳዊ ኣንቶን ማርሽያል ብከባቢ 50 ሚሊዮን ፓውንድ ከተፋንዎ ድልውቲ ከም ዘላ ተሓቢሩ ኢንተር ሚላን ንሮሜሉ ሉካኩ ብከባቢ 95 ሚሊዮን ፓውንድ ንምሻጥ ኣብ እትዳለወሉ ዘላ እዋን መተካእትኡ ክኾኑ ዝኽእሉ ብዙሓት ተፃወቲ ጠሚታ ከም ዘላ ይፍለጥ ማርሽያል ድማ ሓደ ካብቶም ኣብ ዝቀረባ መዓልታት ስሞም ምስታ ኢጣልያዊት ጋንታ ተታሒዙ ዝለዓል ዘሎ ተፃወቲ እዮም እንተኾነ ግን ምስ ኢንተር ሚላን ቅርበት ዘለዎም ጥንጥንቲ ከም ዝገልፅዎም እታ ናይ ዝሓለፍ ዓመት ናይ ሰሪኣ ጎብ ዝኾነት ክለብ ነቲ ፈረንሳዊ ኣጥቃዒ ብለቓሕ ንሓደ ዓመት ከተፃወት እያ ትደሊ ዘላ ማንቸስተር ዩናይትድ ካብ ብለቓሕ ምስግጋሩ ንላዕሊ ኣብ መሸጡ ዝለዓለ ኣተኩሮ ክትገብር እኳ እንተፀንሐት ኢንተር ሚላን ፋይናንሳዊ ዓቕሚ ስለ ዘይብላ እታ እንግሊዛዊት ጋንታ ነቲ ናይ ሓደ ዓመት ናይ ለቓሕ ውዕል ናይ ምግዛእ ኣማራፂ ዝሓቕፈ ክኸውን ግን ኣሚማ ትርከብ ማንቸስተር ዩናይትድ ነቲ ወዲ 25 ዓመት ኮይኑ ዘሎ ማርሻል ቅድሚ 6 ዓመት 50 ሚሊዮን ፓውንድ ከፍ ኢላ ካብ ፈረንሳዊት ክለብ ሞናኮ ከም ዝገዛእቶ ይዝከር ካብ ነገር ፒኤችጂ ከይወፃና እዛ ጋንታ ንሜሲ ከተፈርም ሓያል ፃዕርታት ኣብ እትገብረሉ ዘላ እዋን ካብ ፖል ፖግባ ተንሳሓብ ከም ዘላ ይሕበር ኣሎ ኣብ ዝሓለፈ መዓልታት ኣሰልጣን ፒኤችጂ ማውሪሲዮ ፖቾቲኖ ጋንቱ ንሊዮነል መሲ ንምፍራም ናይ ቀዳምነታ ቀዳምነት ጌራቶ ከም ዘላ ድሕር ምግላፁ ኣተክሮ ፒኤችጂ ኣብ ፖግባ ከም ዝጎደለ ንፁር ኮይኑሎ ማዕከን ዜና ለፓሪዝያን ከም ዝገለፀቶም ፒኤችጂ ኣብ ልዕሊ ፖግባ ተገዳስነት ያሕዲራ ነይራ እምበር ናብታ እንግሊዛዊ ክለብ ዘቕረበቶ ወግዓዊ ሕቶ ኣይነበረን ፒኤችጂ ኣብዚ እዋን ንሜሲ ንዓመት ግብሪ ዝተኸፍሎ 25 ሚሊዮን ፓውንድ ንምኽፋል ኣብ እትሰርሐሉ ዘላ እዋን ብተመሳሳሊ መጠን ገንዘብ ንፖል ፖግባ ከተፈርሙ ያኢልካ ዝሕሰብ ከም ዘይኮነ ብዙሓት ተንተንቲ ርእቶም ሂቦም
ናይክም ፊ አጥቃይ ማንቸስተር ሲቲ ራሂም ስተርሊንግ ምስጋንቱ አጉዳይ ምንዋሕ ውዕል ዝርርብ ክጅምር ምዃኑ ተገሊጾም። ስተርሊንግ ኣብታ ቀዲሙ ዝፈረመ ውዕል ክልተ ዓመት ዘተረፎ ተጻዋታይ ኮይኑ ስሙ ምስ ኣርሰናልን ቶተንሃምን ተታሒዙ ክላዓል እኳ እንተጸንሐ ንሱ ግን ካብ ማንቸስተር ሲቲ ንኸይወፅእ ብምውሳኒ እዩ ሓድሽ ውዕል ክኽትም ዝርርብ ኣብ ምጅማር ተጸሚዱ ዘሎ። ዝሓለፈ ዓመት ስፖርት ከምቲ ዝድለ ምርጫ ናይ ጋርዲዮላ ዘይነበረ ስተርሊንግ ኣብ ዝሓለፈ ክረምቲ ኣብ ዝተኻየደ ዋንጫ ኤሮጳ ግን 3 ሸቶታት ብምምዝጋብ እቲ ዝበለፀ ተጻዋታይ እንግሊዝ ከም ዝነበረ ይዝከር። ኣብ ዝሓለፈ ኣዋርሕ ምስ ወኪሉ ዝተፈላለየ ስተርሊንግ ነቲ ናይ ውዕል ምንዋሕ ዝርርብ በዓል እዩ ዘሳልጦ ዘሎ። ኣብ ዝሓለፈ መዓልታት ማንቸስተር ሲቲ ንግሪሊሽ ካብ ኣስቶን ቪላ እኳ እንተገዘት ስተርሊንግን ኣካል መደብ ናይ ጋርዲዮላ ምዃኑ ይሕበር። ወዲ 26 ዓመት ስተርሊንግ ኣብ 2015 ካብ ሊቨርፑል ናብ ማንቸስተር ሲቲ ካብ ዝሰጋገር ነታ ጋንታ ወኪሉ 292 ግጥማት ከካይድን ከሎ 114 ሸቶታት ኣመዝጊቦም። ኣብ ውሽጢ እዚ ግዜ ድማ 3 ናይ ፕሪምየር ሊግ ሓንቲ ናይ ኤፍኤ ካፕ 4 ድማ ናይ ሊግ ካፕ ፅዋት ሰብሲፎም። ሓድሽ ኣሰልጣኒ ቶተንሃም ኑኖ ኤስፕሪቶም ንጉዳይ ሃሪኬን ንምፍታሕ ምስ ተጻዋታይ ሎሚ ዕሙቕ ዝበለ ርክብ ከካይድ መደብ ሒዙ ከም ዘሎ ተገሊጾም። ወዲ 28 ዓመት ሃሪኬን ድሕሪ ዋንጫ ኤሮጳ ኣብ ባሃማስን ፍሎሪዳን ድሕሪ ዝሕለፎም ናይ ዕረፍትን ምዝንጋዕን ግዜ ኣብዚ እዋን ኣብ ማእከል ስልጠና ቶተንሃም ብምኽንያት ኮሮና ቫይረስ ነፍሲ ዋግሊሉን ወሺቡን እዩ ዘሎም። ጋንቱ ዝመፅእ ሰንበት ኣብ ቀዳማይ ናይ ሎም ዓመት ናይ ፕሪምየር ሊግ ፀወታ ኣንጻር ናይ ዝሓለፈ ዓመት ጎብለል ማንቸስተር ሲቲ ኣብ እትገጥመሉ እዋን ድማ ምስ ቀዳሞት 11 ክረአ ዘሎ ተፍሎም ጸቢብ ምዃኑ ተገሊጾም። ከይን ድሕሪ እዚ ናይ ነፍስኻ ምግላል ግዜ ዝመፅእ ሓሙስ ምስ ቀዳሜት ጋንታ ቶተንሃም ልምምድ ክጅምር ትፅቢታ ኣሎም። ቶተንሃምን ኑኖ ኤስፕሪቶን ነዚ ኣጥቃዒ ናብ ማንቸስተር ሲቲ ንኸይሰጋገር ዝከኣሎም ይፅዕሩ እኳ እንተለዉ እተጻዋታይ ናይ መወዳእታ ውሳኒኡ እንተደ ኣፍሊጥዎም ግን ካብቲ ካብ መሸጡ ዝተረኽበ ገንዘብ 60 ሚልዮን ፓውንድ ወፃኢ ገይሮም ንላውታሮ ማርቲነዝ ናይ ኢንተር ሚላን ንምግዛእ ኣብ ሓሳብ ይርከቦም። ኑኖ ኤስፕሪቶ ኣብ ዝሓለፈ መዓልታት ጋንቱ ምስ ቸልሲ ማዕረ ድሕሪ ምፍልላያ ሃሪኬይን ምሳና እዩ ዘሎም መጠናዊ ልምምድ በይኑ ጀሚሩሎም ኣብ ጽቡቕ ቁመና ከም ዘሎ ድማ የዝፈልጥ ክብል ተዛሪቡ እዩ። ካብ ነገረ ቶተንሃም ከይወፃና ግን እዛ ለንደናዊት ክለብ ኣተኩሮ እትገብረሉ ዘላ ኣርጀንቲናዊ ላውታሮ ማርቲነዝ ናብታ ክለብ ናይ ምስግጋር ድሌት ከም ዘይብሉ ከም ዘፍለጠ ወኪሉ ሓቢሮም። ኢንተር ሚላን ዋጋ ላውታሮ ማርቲነዝ 60 ሚሊዮን ፓውንድ ምዃኑ ኣብ ዝሓለፈ እዋናት ከም ዝገለፀት ዝዝከር ኮይኑ ቶተንሃም ንምሉእ መጠን ገንዘብ ክትከፍል ድልውቲ ከም ዘላ ሓቢራ እያ። ሆነ ግን እቲ ካብ ኢንተር ሚላን ክወፅእ እንተ ደኣ ኮይኑ ናብ ሪያል ማድሪድ፣ ኣትለቲኮ ማድሪድ ወይ ድማ ባርሴሎና ጥራይ ክኸውን ከምዚ ድግፍ ዝገለፀ ላውታሮም ነቲ ካብ ቶተንሃም ዝቀረበሉ ፃውዒት ውዱቕ ገይርዎ ኣሎም። ወኪል ዝኣርጀንቲናዊ ካማኖ ኣብ ዝሓለፈ መዓልታት ኣብ ዝሃቦ መግለፂ ላውታሮ ኣብ ኢንተር ሚላን ሕጉስ ምህላው እዮ ሓቢሮም። ላውታሮ ምስ ኢንተር ሚላን ኣዝዩ ፅቡቅ ዝምድና እዩ ዘለዎም፣ ካብ ብዙሓት ክለባት ጠለባት ይቀርበልና ኣሎም። ንሱ ግን ኣብ ኢንተር ሚላን ብዘለዎ ሂወት ርጉ እዩ። ስለዚ በዚ ናይ ምስግጋር ጉዳይ ምስ ኢንተር ሚላን ኣብ ግርጭት ከኣቱ ድልየት የብሉን ክብል ገሊፆም። ላውታሮ ማርቲነስ ብዘይካ ካብ ቶተንሃም ካብ ኣርሰናል እውን ንዝቀረበሉ ጠለብ ኣቐዲሙ ከም ዝነፀገ ይዝከር። እዛ ኣጥቃዒ ነዘን እንግሊዛውያን ክለባት ኣትሒቱ ብምርኣዩ ንጠለባተን ፀማም እዝኒ ዝህቦ ዘሎም። ዝሓለፈ ዓመት ብሰንኪ መስበርቲ ናይ ወሰንቲ ተኸላኸልታ ኣብ ከቢድ ሽግር ዝሓገየት ሊቨርፑል ትማሊ ኣብ ሜዳ ኣንጻር ኣትለቲኮ ቢልባኦ ኣብ ዘካየደቶ ምሕዝነታዊ ግጥም ድማ ንተኸላኻሊያ ኣንዲ ሮበርትሰን ከቢድ ዝመስል መጉዳእቲ ኣብርኩ ከም ዘጋጠሞ ይሕበርኣሎ። ኣንዲ ሮበርትሰን ምስ ተጻዋታይ ኣትለቲኮ ቢልባኦ ኣሌክስ በረንጎር ኣብ ዝተጋጨወሉ እዋን ከቢድ ድምፂ ኣብ ዝተሰምዓሉ በቲ ፍጻመ ተሰናቢዶም ዳርጋ ኩሎም ተጻወቲ ሊቨርፑል ንረድኤት እቲ ናይ ክንፊ ተኸላኻሊ ክጎዩ ተራእዮም። ድሕርቲ ፀወታ ኣሰልጣን ሊቨርፑል የርገን ክሎፕ ኣብ ዝሃቦ መግለፂ ክሳብ ሕጂ መጠን መጉዳእቲ ሮበርትሰን ክሳብ ክንደይ ከቢድ ምዃኑ ዝፈለጥናዮ ነገር የለን፣ ኣዝዩ ከቢድን ኣቐንዛውን ማህርምቲ ግን ነይሩ፣ ብርኩ ዝተዓፀፈት እያ ትመስል፣ እቲ ቐንዛብ ብቕልጡፍ መግቲ ተገይሩሉ እዩ። እንተኾነ ግን እቲ ልክዓዊ ክብደት መጉዳእቲ ድሕሪ ግዜ ብዝግበር መርመራዩ ክረጋገፅ ኢሉ። ዝሓለፈ ዓመት ኣብ ልዕሊ ቫንዳይክ፣ ጎመዝን ማቲፕን ዘጋጠመ መጉዳእቲ ንሊቨርፑል ልዕሊ ሃስያ ከም ዘውረደላ ዝዝከር ኮይኑ እዚ ናይ ሮበርትሰን መጉዳእቲ ድማ ኣብ ናይ ሎም ዓመት ቁመና ናይታ ጋንታ ናይ ገዛእ ርእሱ ሽግራት ክፈጥር ምዃኑ ፍሉጥ እዩ። ኒውካስል ንኣከፋፋሊ ኣርሰናል ጆ ዊሎክ ብ20 ሚሊዮን ፓውንድ ክትገዝእ ምስታ ለንደናዊት ክለብ ከም ዝተሰማምዐት ይንገር ኣሎም። ዊሎክ ዝሓለፈ ዓመት ካብ ወርሒ ጥሪ ጀሚሩ ክሳብ መወዳእታት ዓመት ስፖርት ብለቓሕ ማልያ ኒውካስል ኣብ ዝወድየሉም
አብ 14 ግጥማት 8 ተሸጡታት ካብዚ 97 አብ 7 ተከታተልት ግጥማት በመምዝጋብ አገራሚ ቁመናም ከምዘን ጸባርቀ ይዝከር ኒውካስል ድማ ካብዚ ተበጊዛም እትኽሎ መጠን ገንዘብ ከፊላም ንተጻዋታይ ክትውንን ሃያል ቃልሲ ኽትካይ ጸኒሐም ተማሊ አርሰናል መሰጥቶተንሃም አብ ዘካያደቶ መሕዝነታው ግጥም አብ ሜዳን ምስተቀየርተን ዘይተራየ ዊሎክ ስለምታብታ ጋንታ ኸምዘይ ነበረን ሚካኤል አርቴታ ሕቶምስ ቀርበሉ እቲ አሰልጣኒ ብዛዕባት ተጻዋታይ ዝኾነ መልስ ኽህባይ መረጸን አባል ሃግራዊት ጋንታ እንግሊዝ ተሕት 21 ዓመት ዝኾነ ዊሎክ ዘሐለፈ ዓመት ስፖርት ብማሊ አርሰናሉን አብ ሸውዓተ ናይ ፕሪምየር ሊግ ጸወታታት ተሰሊፊዩ ሳውዝሃምተን ወደ 17 ዓመታት ቃይ ቸልሲ አርማንዶ ብሮጃ ብለቃህን ምፍራም ሃያል ጻዕርተ ካይድ ከምዘላ እቲ ምስግጋር ድማ ክሰልጥ ዝተረፈው ነገር ከምዚ የለን ተሐቢሩ ኣብ ዝሓለፈ ሰሙን ሳውዝሃምተን ቀዳማይ አጥቃይ ዳኒ ኢንግስ ብ30 ሚሊዮን ፓውንድ ናብ አስቶን ቪላ ከም ዝሸጠቶ ዝከር ኮይኑ መተካቱ ዝኸውን ተጻዋታይ ሃሶው ክትብል ከም ዝጸንሐት ይፍለጥ እዛ ጋንታ ኣብ ዝሓለፈ ሰሙናት ንደይነል ሴማውን ቴኖም ሌቭራሜንቶን ካብ ቸልሲ ብተመሳሳሊ ናይ ለቃህ ኣገባብ ከም ዝወሰደቶም ዝፍለጥ ኮይኑ ብሮጃም ሳልሳይ ናብ ሳውዝሃምተን ተሰጋገረ ተጻዋታይ ቸልሲ ኸውን እዩ ብሮጃም ዝሓለፈ ዓመት ብማሊያ ሆላንዳዊት ክለብ ቪተሰስ ተጻወተን ብብዙሓት ካልኦት ክለባት ብፍላይ ድማ ናይ ኢጣሊያ ክደን ዝጸንሐ ተጻዋታይ ምዃን እዩ ዝሕበር ኣብዚ ናይ ዝሓለፈ ዓመት ናይ ኤረ ዲቪዥን ጻንሕቱ እዚ መንእሰይ ኣብ 34 ግጥማት 11 ሸቶታት ከመዝግብን ከሎም ዝሓለፈ ወርሒ እዩ ምስ ቸልሲ ናይ 5 ዓመት ዝተማሓየሸ ውዕል ከቲሙ ሮማና አጥቃይ ቸልሲ ታሚ አብርሃም ንምግዛ አብዝግበር ዘሎ ቀልስ ከም ዛአቶ ተሐቢሩ አብዚ ክረምቲ እዚ ኣብ ልዕሊ ዝናይ ቸልሲ አጥቃይ ዝለዓለ ተገዳስነት ገይረን ዘለዋ ክለባት አርሰናልን አታላንታኔን ኢንተር ሚላን ንኤደን ጄኮ መተካእታ ናይ ሉካኮን ምግባር ኣብ እትሰርሐሉ ዘላ እዋን ሮማ ድማ ኣብ መስመር መጥቃዕታ ዝኾነ ሃጓፍ መታንኬ ጓንፋያ ብቁልጡፍ ኣተኩራ ኣብ ታሚ አብርሃም እትገብር ዘላ ቸልሲ ካብ መሸጣ ዝበዕላ ዘዕብየቶ አጥቃይ ክሳብ 4 ሚሊዮን ፓውንድ እያ ትፅበ ዘላ እዚ መጠን ገንዘብ ንሮማ ቁሩብ ክከብዳ ዝኽእል ይሕበር እኳ እንተኾነ ሞሪኖ ግን እንተዳ ተኻኢሉ እቲ መስርሕ ምስግጋር ብቁልጡፍ ኣብ ፍጻመም ክበፅሓሉ ልዑል ድሌት ከም ዘለዎ ይግለጽ ኣብ 2004 ናብ ቤት ትምህርቲ ኩዕሶ እግሪ ቸልሲ ዝተጸንበረ ኣብርሃም ኣብ 2015 እዩ ናብ ዓባይ ክለብ ቸልሲ ተሰጋጊሩ እዚ መንእሰይ ካብ ቸልሲ ክወፅእ ድልው እኳ እንተሎ ቀዳማይ ድሌቱ ግን ኣብ ፕሪምየር ሊግ ምጽዋት ምዃኑ ምስኡ ቅርበት ዘለዎም ወገናት ይገልጹ አሰልጣኒ ሌስተር ሲቲ ብረንዳን ሮጀርስ ጋንቱ ንጀምስ ማዲሰን ክትሸጦ እንተዳ ተገዲዳ ክሳብ 100 ሚሊዮን ፓውንድ ክትሓተሉ ምዃና ሓቢሩ ብረንዳን ሮጀርስ ማዲሰን ማዕረ ግሪሊሽ ልዑል ትኩረት ዝዋሃቦ ተጻዋታይ ምዃኑ ብምሕባር እዩ ጋንቱ ልክዕ ከምቲ ናይ ማንቸስተር ሲቲ ተጻዋታይ ተመሳሳሊ መጠን ገንዘብ ክትሓተሉ ከም እትኽእል ዝሕብር ዘሎ እዚ አሰልጣኒ ድሕሪት ናይ ዝሓለፈ ቀዳም ናይ ኮሚኒቲ ሽልድ ናይ ፍጻመ ጸወታ ብቁፅራዊ ኣሃዝ ክርአን ከሎ ማዲሰንን ግሪሊሽን ተመሳሰልቲ እዮም ክልቲኦም ፈጠርቲ ጸወታይ ኣብቕዓቶም ግን ይፈላለዩ እቲ ሓደ ሙሉእ ኮብ ካብ ኩዕሶ ክኸውን ከሎ ማዲሰን ዝያዳ ኩዕሶ ናይ ምክፍፋል ዓቕሚ ዘለዎ ተጻዋታይ ይኽብል ገሊጾም ኣርሰናል ንጀምስ ማዲሰን ክትወስዶ እንተደኣ ኮይና እንተበዝሐም ክሳብ 60 ሚሊዮን ፓውንድ ጥራይ ክትከፍል ከም እትኽእል እዩ ዝሕበር ጀምስ ማዲሰን ምስ ሌስተር ሲቲ ገና ናይ 3 ዓመት ውዕል ዝተረፎ ተጻዋታይ ብምዃኑ ዋግኡ ክብ ክብል ከም ዝኽኣለ ይሕበር መስርሕ ምስግጋር ሮሜሉ ሉካኩ ኣብ ስዕብ ሰዓታት ወይ መዓልታት ኣብ ፍጻመ እንተዳ በፂሑ እቲ ቤልጅማዊ ተጻዋታይ ኣብ ታሪክ እቲ ዝበዝሐ ገንዘብ ንምስግጋሩ ዝተኸፍሎ ተጻዋታይ ብምዃን ክብረ ወሰን ክሕዝ እዩ ኣብ ታሪክ ኩዕሶ እግሪ ካብ ክለብ ናብ ክለብ ክሰጋገር እቲ ዝበዝሐ መጠን ገንዘብ ዝተኸፍለሉ ተጻዋታይ ብራዚላዊ ነይማር እዩ ነይሩ ነይማር ካብ ሳንቶስ ናብ ባርሴሎና ካብ ባርሴሎና ድማ ናብ ፒኤጂ ክሰጋገር ዝተኸፍለሉ መጠን ገንዘብ 246 ሚሊዮን ፓውንድ እዩ ንሉካኩ ግን ካብ ኣንደርለች ናብ ቸልሲ 10 ሚሊዮን ፓውንድ ካብ ቸልሲ ናብ ኤቨርተን 28 ሚሊዮን ፓውንድ ካብ ኤቨርተን ናብ ማንቸስተር ዩናይትድ 76 ሚሊዮን ፓውንድ ካብ ማንቸስተር ዩናይትድ ናብ ኢንተር ሚላን 74 ሚሊዮን ፓውንድ ክኽፈለሉ ከሎም ኣብዚ እዋን ድማ ካብ ኢንተር ሚላን ናብ ቸልሲ ብ97.5 ሚሊዮን ፓውንድ ንምስግጋር ተቃሪቡሎም እቲ ድምር መጠን ገንዘብ ድማ 293 ሚሊዮን ፓውንድ ኮይኑሎም በዚ ኣሃዝ ድማ እዩ ሉካኩ ናይ ኔይማር ክብረ ወሰን ሰይሩ ኣብ ቀዳማይ ተርታ ክስራዕ ኩብራት ተኸታተልቲ ኮምሽታቶ ቲዩብ ንሎሚ ዝተዳለወ ትሕዝቶ ፍጻሜታት ስፖርት ኣብዚ ተዛዚሙሎም ኣብ ስዕብ ካልእ መደባትና ክሳብ ንራኸብ ሰላም ወሰናይ ንኹልና